እምበኣርከስ ሎማዓንቲ ኣጋሻና መፂኡ ዘሎ ኣስገደ ፊተውራሪ በረኸተ ኣብ ካልጋሪ ገዲም ጭቃ ዓዲ ኣብ ብዙሕ መርዓታት ጉዳያት ኣብ ሓዘን ኣቦ ኮይንና እያ ኮይንና ዝሳተፍ ብዙሕ ደገልገለ ኣብ ካልጋሪ እሞ ብዛዕባ ሕግታት እንዳቧ ብዝሕታቶም እንታይ ይመስሉ፣ ኣገልግሎታቶም እንታይ ይመስሉ ንዑ ኣስተምህሮ ክበና መፂኡ ኣሎ እሞ መርሓባ፣ እንኳዕ ደሓን መፃኻ። እንኳዕ ደሓን ፀናሕካ ማይክ። ኣነ እውን ኣመስግነካ ዕዱምካ ኮይነ ምቕራበይ። ብዛዕባ ካብቲ ንፈልጦ ሒደት በቲ ዓቕምና፣ በቲ ዓቕመይ ማለት እዩ፣ ብዛዕባ ሕግታት እንዳባ ክንዝቲ ኢና። ሕግታት እንዳባ ኣዝዮም ሰፋሕቲ እዮም፣ ኣገደስቲ እዮም፣ ኣገልጊሎም እዮም ንህዝቢ ኤርትራ። ኣስማቶም ከዓ ከም ዝስዕብ ይኸውን። ደሓን ኣብኡ ክንበፅሕ ኢና። እስኪ ድሕሪ ባይታኻ እንታይ ይመስል? ካበይ ዓዲ መፂኻ? ድሕሪ ባይታይ ኣፍልጦኻስ ካበይ ተበገሰ እዩ? እወ፣ ድሕሪ ባይታይ እዚ ንምስታ ቀዳሞት ስድራይ ዓበይቲ እዮም። እወ። ብዛዕባ ሕጊ እንዳባ ብዙሕ ኣዝዩ ባክግራውንድ ስለ ዝነበሮም ካብኣቶም፣ ከምኡ እውን እዚ ንምስታ ቀዳሞት ፅን ኢልካ ንምስማዕ ሰሚዕካ ናይ ምእካብ ከዓ ባህርያት ስለ ዝነበረኒ ካብ እዚ ክልቲኡ መሰረት ዳርጋ እውን ኣብ ገሊኡ ዝሰራሕ ኩሎም እዋናት ነይሮም እዮም። ሕግታት እንዳባ ከም ዝመስል እቲ ኣማፃኢ ኣነ ኣብ ባድመ ተወሊደ፣ ኣብ ባድመ ዓብየ፣ ካብ ባድመ ንሱዳን ኣትየ፣ ካብ ሱዳን ናብ ዝመፅእ ማለት እዩ። መርሓባ፣ መርሓባ። ዋ፣ እቲ ፊተውራሪ ደኣ ካበይ መፂኡ ደኣ ቁርትለይሲ? እቲ በረኸት ኣብሲ ዝክሮ እንድየ? እወ፣ እወ። ካበይ መፂኡ? እወ፣ ፊተውራሪ ኣቦይ ዓስከር ጥልያን እዩ ነይሩ። መርሓባ፣ መርሓባ። ሸውዓተ ጥይት ተወጊኡ እወ። ኣብ ሊብያ ናብ ትሩቡልን መራሕ ውግእ ነይሩ። ብድሕሪኡ እንግሊዝ ክኣቱ ከሎ ንእንግሊዝ ስለ ዘይፈትዎ ናብ እንግሊዝ ኢዱ ንኸይህብ ንጋሽ ንባድመ ንዲያቆሰ ጌርና ማለት እዩ። ስለዚ ኣብኡ ተወሊደ። በዚ መሰረት ከዓኒ እቲ ኣሽም ናይ ኣቦይ ኣብ እንዳ ሜሳ ይተዓደላ እንታይ ሽመት ኣስገደ ፊተውራሪ በረኸት ኣብ ብሽመት እያ ኣብ ባድመ ዝፀዓረላ እዩ። ዝፀዓረላ። መርሓባ፣ መርሓባ። ስለዚ እዚ መስል ድሕሪ ባይታይ እወ። ካልእ እንተሎ ክቕፅል ይኽእል። ኧረ መርሓባ፣ ፅቡቕ። ደሓን ኣብቲ ሕግታት እንዳባ ክንኣቱ ክንደይ እዮም? እስኪ ብኡ ንጀምር። እወ፣ ኣገልገልቲ ብቁፅሮም ከም ክንጅምር እሞ። ኮይኖም ዘገልገሉ እወ። ሕግታት እንዳባ እወ። ሕጊ ኣድግና እንተገለባ፣ which is ኣብ ዞባ ደቡብ፣ እወ። ካብ ገለባ ጥቃውሎ ዒጾርያ ስጋብ ገለባ ከዓ እዛ ሕጂ ተወጣውጠና ደቡብ እያ። ኦኬ። ንምሉእ ኣውራጃ ኣኮለጉዛይ ዝውክል እዩ። ዝውክል። ሕጊ ኣድግና እንተገለባ ይበሃል። ሕጊ ኣድግና እንተገለባ። እንተገለባ። እወ፣ ሕጂ ኣብ ውሽጡ ዝተፈላለየ ናይቲ ዞባታት፣ ንኡሳን ዞባታት ኣለዉ። እወ። ደቀቕቲ እዮም፣ ኣብኣቶም ኣትየ ዲቴልስ ክኣቱ ኣይክእልን እየ። እወ። ብሓፈሽኡ እዚ ንደቀ ከለም ጉዛይ ዘገልግል ሕጊ። ዘገልግል ሕጊ። ብድሕሪኡ ሕጊ ኣትከመ ምልጋእ ኣብ ሙሉእ ሰራየ ጫፍ ናብ ጫፍ ካብ ተራ እምኒ ስጋብ መጨረሽታ ኣብ ሙሉእ ሰራየ ዝርከብ። ሙሉእ ሰራየ ዝርከብ። እወ። ኣብ መውስቦ ኹን፣ ኣብ ካሕሳ ኹን፣ ኣብ ዝተፈላለየ ሕግታት ከም ቅዋም፣ እዚ ቅዋም እዚ ተደይተጋግየ እቲ ሕጊ ናይ ኣትከመን ምልጋእን ኣብ ቆና ሓያላ እዩ ዝቕመጥ መስለኒ። ኦኬ። እዚኣቶም ከዓኒ ዝኾነ ይኹን ካብ ኣሽሙር ፀርፊ ብምሉኡ ክታ መነባበሪ ሕግታት ናይ ሰብን ናይ እንስሳን ናይ ሰብ። ዘጠቓልሉ። ፅቡቕ። ኣብቲ ቁፅሮም ቀፀልቲ ድዮም? ሕጂ ክልተ ኢኻ ይባል፣ ስጋብ ክንደይ ቁፅሮም ድኸውን ዶ? ደሓን ክመፀካ እየ፣ እንዳቆፀርኩ ሓዝ እሞ። ኣዎ፣ ሒዘካ ኣለኹ። ሕራይ። ሕጊ ኣድግና እንተገለባ ኢለካ ኣለኹ። ኢልካ ኣለኻ። ሕጊ ኣትከመ ምልጋእ ንምሉእ ሰራየ ዝውክል። ሙሉእ ሰራየ ዝውክል። ሕጊ ለገጭዋ። ለገጭዋ። ንምሉእ ለገጭዋ። እወ። በዚ በዓዲ ጓዕዳ፣ እወ። ብወገን ሰራየ ፅምፀሊም፣ እወ። በዚ ብምዕራብ ምስ ዓንሰባ ፅላለ፣ በዚ ብሊባን ብሰፍኣ ንምልእቲ ለገጭዋ ን72 ዓድታት ትምእክል እያ። 72። ዓድታት። ሕጊ ለገጭዋ በሃል። ኦኬ። ሕጊ ለገጭዋ ከዓ እቲ ደብተር ናይ ለገጭዋ ኣብ ማይ ለሓም ብቅዋም ማይ ፀሚኦም፣ እኽሊ ጠሚኦም። ማይ ለሓም ትበሃል ነርና ኣብ ዓድና። ማይ ለሓም እሳ እንድያ፣ እሳ እኮ እያ፣ እታ ማይ እሳ ድያ? ለሓም። እወ። ኣብ ማይ ለሓም ከዓ ማይ ፀሚኦም፣ እኽሊ ጠሚኦም ዘቆምዎ ቅዋም እዩ። ብሉፅ ቅዋም እዩ ከዓ። ናይ ብሓቂ። እታ ደብተር ናይ ለገጭዋ ትቕመጠላ ኣብ ዓዲ ዋርያ እያ። ሕጂ በታ ደብተር መሰረት ንስኻ ተበዲለ ጎይታይ ዘይሃረር ኢኻ ክርስቶስ ኣመልክትካ ሓያል ከም ዝገላዕላይ ኣባብ ከም ቀላይ ሰብ እዚ ከምዚ ክብለኒ ርከብ ሓሰት በል ክረትዕ እማን በል ተቐፃዕ። እዚ እየ ተበዲለ ምስ ኢልካዮ ዳኛ ክፈርደካ እንድሕር ደልዩ፣ ዋ፣ ኣነ እቲ ፍርዲ እንድሕር ደይማእማእካ፣ ንዓኻ ኣነ ብሕጊ እንዳቦይ እየ ዝፍረድ። ብደብተር እንዳቦይ እንተ ደኣ ኢልካዮ፣ ንዓኻ ናይ ጨለባሽ ኣትሒዙ ወረቐት ቃልካ፣ ጭብጥታትካ ኣትሒዙ ምስ መዓል ነገርካ፣ ናብዛ ዝብለካ ዓዲ ባሮ እዩ ዝሰደካ። ኣብ ዓዲ ባሮ 2 ቅርሺ ድያ 5 ቅርሺ እያ እታ ናይቲ ኣትሓዚ ደብተር ቀሊዑ ከዓ እታ ካሕሳኻ ነገረካ። ደም ፀረር ድዩ፣ ኣሽሙር ድዩ፣ ፀርፊ ድዩ፣ ካልእ ድዩ፣ ዝተፈላለየ። ድፍረት ናይ ጓል ኣንስተይቲ ድዩ፣ ካሕሳ ዝግብኣካ ኣብቲ ሕጊ ኣሎ። ስለዚ ብሕጊ መሰረት ኮንስቲቱሽን በሎ፣ ሓፂር እዋን፣ ኣብዚ ኣብቲ እዋን። ምዕራባዊ ዓለማት ቅዋም። ቅዋም እዩ። መርሓባ። ስጋብ ናይ እንስሳ። ስጋብ ናይ እንስሳ ከይተረፈ። እዋ፣ እንስሳ እውን እንድሕር ኮይኑ ኣድጊ፣ ከልቢ መሰል ኣለዎ። ሕጂ እዚኣቶም ትማሊ ቅድሚ 500 ዓመት ገለ ዘቆምዎ እዩ። ንሕና ግን ናይ ጥንቲ፣ ናይ ቀደም፣ ናይ ኣቦሓጎታትና ቀደም፣ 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 ናይ ኣማኢት ዓመታት። ናይ ኣማኢት ዓመታት እዩ። ስለዚ እዚ ኣገልግሎት ዝህብ ንህዝቢ እዚ ሕጂ ሕጊ ልገጭዋ ኢና በፂሕና ዘለና። ኩሉ እቲ ሕግታት ክመፀካ እዩ። ክመፀካ፣ እዋ። ድሕሪኡ ሕጊ ደቂ ተሽም። ደቂ ተሽም። እዋ፣ ሕጊ ደቂ ተሽም ሕጂ ንኣብነት ጓል ከተምዕሮ ከለካ ጓል ልገጭዋ ነና እዩ ድዓምም ሕጊ ደቂ ተሽም። ንምልእቲ ደቂ ተሽም። ኦኬ። ነታ ወረዳ ብምልእታ። ሕጊ ደቂ ተሽም ዘይፈልጦ ብዙሕ ኣሎ። ከምዚ ከማይሲ ኣበይና እዩ? ክመፅእ እየ። መርሓባ። ደቂ ተሽም ሲ፣ እዋ። ብምልእታ ደቂ ተሽም፣ ከንቲባ ተሽም እንዲቦ እዋ። ወረዳ ኣውራጃ ምልእቲ እያ። እዋ። ካብ ጎዳይፍ ዓዲ ከንቲባ ገብረክርስቶስ ኣብ ጎዳይፍ ኣለዉ። ጎዳይፍ። ደቂ ኣባቴዎስ። ኣስመራ እዩ እዚ። እዋ። ካብኣ ጀሚርካ ስጋብ ጫፍ ኪድ በዚ ጥቓ ጽላለ ዘላ ዓዲ፣ ዓዲ ገብሩ። ዓዲ ገብሩ፣ ኦኬ። እዋ። በዚ ምስ ካርነሽም ዓመፂ። በዚ ምስ ኣስመራ፣ ዓሰግዶ፣ ዓሰግዶ፣ ከባቢ እዩ። ብሙሉእ ነቲ ከባቢ እዩ ዘጠቓልል። ሃዘጋ፣ ጸዓዘጋ፣ ሚናበ ዘርኣይ፣ ተከለ ዓገባ፣ ኩሎም እዚኦም ደቂ ተሽም። ደቂ ተሽም፣ ኦኬ። እቲ ሕጊ ቅዋም ናቶም ከኣ ሕጊ ሃብስሉስ እያ ትበሃል። ሃብስሉስ። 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 እወ። ሕጂ ዓዲ ሃብስሉስ ትበሃል ምሻ ኣሎ። እወ። ሃብስሉስ ዓባቕ እዩ፣ እዩ፣ እዩ። እታ ቅዋም። እወ። እታ ሕጊ ሕጂ፣ ጓል ከተግዝም ከለኻ ወይ ከተውሕስ ከለኻ፣ ትወሓስ ነው፣ ከም ሕጊ ደቂ ተሽም። ሓፀረ ኢሎም ኣይልቅውሉ፣ ነውሐ ኢሎም ኣይቆርፁሉ። ነብሳን ወርቃን ከም ኣሞታታ ኣብ ዝሓደረትሉ ዓዲ ኣብ ደቀሰትሉ ምእዲ። ብጀካ ማይ ወዲ ኣቦ ድይብሉ ዝባና። እቲ ብውሓስ ነብሳን ወርቃን ኢኻ ትብሎ። ሕጂ እወ። ነብሳን ወርቃን ክትብል ከለኻ፣ እወ። እቲ ትህቦ ዘለኻ ግዝሚ፣ እታ ቆልዓ እውን ብደይከውን፣ ከይተካሻምሻ። እወ። ጓል ክብሪ ነይርዋ እዩ፣ ዓቢ ክብሪ። እወ። በዚ መሰረት ከዓ እዚ ሕጊ እንዳባ ናይ ደቂ ተሽም ይበሃል። እታ ናይ ሙሉእ ደቂ ተሽም እትርከባ ደብተር ከዓ ዓዲ ቁንፂ እያ። እንዳ ኪዳነ ዘምህረት እያ ትቕመጥ ነይራ። እወ። ጸቢቐ እየ ዝፈልጣ። ዋው። ምክንያቱ ወደሞ እዩ። ዝና ማለት እዩ። ሕጂ ኣብኣ ግን ተወግዳ ከምዚ ናይ ይግባይ ሰማዕታ ትህበላ ሕጊ ዓዲ ቁንፂ ከዓ ኣላ። ዓዲ ቁንፂ። ናይ ዓዲ ቁንፂ ሕጊ ኣላ። እንድሕሪ ገለ ካብቲ ተበዲልካ ዓዲ ቁንፂ ሕጂ ኣብ ሰራይ ዝርከብ ኖ፣ ወይ ኣብ ደቂ ተሽም። ጠፋእኹ፣ ሕራይ። ጻዕዳ ክርስትያን። ጻዕዳ ክርስትያን፣ ኦኬ። ተማዕሪያ እንዴ። ኦኬ። ሕጂ እዚኦም ብምሉኦም ከንቲባ ተሽም ዝፈጠሮም እዮም። እሞ፣ ኣስገደ ንቐጽል ኣብታ ሕጊ፣ ተሽም ኢና ዘለና እሞ መቐጸልታ ዋት ናይ ሕግታት እንዳባ፣ ድሕሪ ሕጊ ተሽም ከናበይ ኢና ክንከይድ? ጽቡቕ። ድሕሪ እቲ ደቂ ተሽም እቲ ሕጊ ድሕሪኡ ኣብ ላምዛ ሰሓርቲ ሳልሳይ ወቕርቲ፣ እዚ ከዓ ንምሉእ ሰሓርቲ ዘመሓድር እዩ። I think ዝባና ኣንገብ እዩ ዝቕመጥ ዝብል ግምት ኣለኒ። እቲ ደብተር ናይ ሰሓርቲ። እዋ። ብድሕሪኡ ናይ ካርነሽም ይመጽእ። ናይ ካርነሽም ኣብ ጸሓፍላም እዩ ዝቕመጥ መስለኒ እቲ ደብተር ናይ ሸውዓተ ካርነሽም። እዋ። ድሕሪኡ ናይ ድምቤዛን ሳምሶም ከማን መሃር ኣሎ ብዙሕ ኣብዚ። ብጣዕሚ፣ ሸውዓተ ድምቤዛን እዋ። ከዓ ኣብ ገሽናሽም እዋ። እንዳ ጫሉቁ ይቕመጥ። እዋ። ጫሉቁ ካብቶም ደቂ ኣባት ሰለስተ ኣሕዋት እዩ። መርሓባ። ድሕሪኡ ናይ ሸውዓተ ዓንሰባ ደብተር ከዓ ዓውዲ ብርሃኑ እዩ ድብል እቲ ደብተር። ሸውዓተ ዓንሰባ ከዓኒ፣ እቲ ቅዋም ናቶም ወይ እቲ ሕጊ እንዳባ ናይ ሸውዓተ ዓንሰባ ከዓ ኣብ ዓዲ ሃንስ ይቕመጥ። መርሓባ። ብድሕሪኡ ናይ ብሌን ናይ ተርቀን ተውቀን ኣብ መጋርሒ ቅመጥ። ተርቀን? ተርቀን ተውቀን ኣሕዋት እዮም። እወ። ተርቀን ተውቀን ናይ ብሌን። ናይ ብሌን፣ እታ ሕጊ ብቅዋም ብሽሞም እያ። ንኣብነት ኣትከ ምልጋእሲ ክልተ ማነቲት እዮም። ምልጋእን ኣትከ መንስ ኣሕዋት እዮም። ናይ ሰራይ ማነቲት እዮም። ከማን ካብ ክልተ ኣሕዋት ማንታ ኣቃረቡ። ናቶም ከኣኒ ናይ ተርቀን ተውቀን ኣብ መጋሪሓ ትቕመጥ እታ ደብተር። ናይ ፍትሒ እብራሂም ሸርዕያ ዝኾነ ይኹን ናይ እስላም ማለት እዩ። ፍትሒ እብራሂም ትበሃል። ናይ ሮራ ናይ ኣብርሀን ሸሓቆን ከኣ ኣሎ። እሱ ከኣ ናቱ ኣበይ ምቕማጥ እኳ እቲ ደብተር ኣይፈልጦን። ስለዚ በዚ መሰረት እዞም ሕግታት እዚኦም ኣብ ምሉእ ኤርትራ ፍትሒ እብራሂም እዞም ደርኩም ብምሉኦም ተዛዊሮም ከኣ ንሕብረተሰብ ኤርትራ ከም ቅዋም ኮይኖም ኣገልግልዎ። ኦኬ፣ ሕጂ ኣገልገልቲ ኣነየቲ ከኣ እዮም። ብዙሕ ኣዕናዊ ዝኾነ የብሎምን ተርጉም። ኦኬ። ሓሶት ኣይኮነን። ኣስገደ፣ ሶ ብኸመይ እዚኦም ክቆሙ ክኢሎም እዞም ሕግታት ማለት እዩ? እዚኣቶም ኣቃውሞኦም ኩሉ እቲ እንዳባነን ናይ ከባቢኡ ናይዞም ደርኳ ደቂ ተሽም ሕጂ ኩሎም ተኣኪቦም ሲ ኣብ ዓዲ ኣብ ስሉስ እዮም ኣቑሞም። ናይ ሸውዓተ ዓንሰባ ኣብ ዓውዲ ብርሃን እዩ ቆይሙ። ባይቶ ገይሮም ማይ ጸሚኦም እኽሊ ጠሚዮም ዓሻን ለባምን ኣኪቦም ሰኒዶም ዘሕለፍዎ እዩ። ናይ ለገጭዋ ኣብ ማይ ለሓም እዩ ቆይሙ። ሕጂ እቲ ኣቃውማ ለባማት ጸዊዖም ካብ ኩሉ ለባም ዓሻን ርእይትኡ ንኽህብ ብርእይቶ ናይ ህዝቢ ተሰኒዱ ተጻፊፉ ዝመጸ እዩ። እምብረና እዩ ዝሕግዝ እዩ፣ ቅዋምና እዩ ንምባል እዚ ከዓ ኣነባብሮም ነይሩ። ዋላ ጥልያን መጺኡ ናይ ተንኮፈ። ሕጂ ኣብኣ ክሓተካ ዘለኹ ዝገለ ሓወይ፣ እዚ ሕጊ እንዳባሲ ኣማጻጽኦ ኣለዎ። ሕጂ እንታይ ክብለካ ደልየ፣ ሕብረተሰብ ካብ ኩላህና ኢና ዘለና ምስሊ ዘለካ። እወ። ግዛት ኣብ ኤርትራ እውን ጥልያን ኣብ በዓል 1800 ማለት እዩ፣ 1800 ዝነበረሉ እዋናት ዳሕራይ ብእንግሊዝ ተመሓላሊፉ። ገለ ዶ ካብቶም መግዛእትታት ዝመጽእታት ምዕባለታት ድዩ? ቢካዝ I know ኣበሃህላይ እንታይ ክብለካ ደልየ መስልካ፣ I know። እቲ ሕብረተሰብና ሲ ምዕቡል እንድዩ፣ ኣቦታትናስ ምዕቡላት እዮም ነይሮም ተበልኩኻ ካብ ሓቂ ይርሓቅኩን ኣርመኒ ተጋግየ መስለኒ። ግን ካበይ መሰረት መጽዩ? ገለ ሲ ትወራረስ ኢኻ ምሽ ሕጂ ብመግዛእቲ ድዩ ወይ ድማ ገለ ገለ ከይዶም ገለ ትፈልጦ ኣሎ ዶ? ወላ ኣነ ከም ዝመስለኒ ነብሲ ወከፍ ዓዲ ምምሕዳር ኣለዋ። ያ። ጨቃ ዓዲ ኣሎ፣ ምስሌኖ ኣሎ፣ ኩሉ ኣሎ። ከምኡ እንዳለ ስጋብ ደግያት ራእሲ በፅሕ፣ ራእሲ እኳ ዝለዓለ እዩ። ብመሰረት እዚ እቶም ዓድታት ነናይ ገዛእ ርእሶም ኣናባበርቲ፣ ንሕዛእቲ ብምልከት ንዝተፈላለየ ኣግባብ ኣሎ። ብመሰረት እዚ ብምሉኡ ግሎባል እቲ ሓደ ከባቢ ንኣብነት ለገጭዋ ክንብል ከለና ምልእቲ ለገጭዋ ካብ ነፍሲ ወከፍ ወከልቲ ዓዲ መዚዞም ለባማት ማይ ጸሚኦም እኽሊ ጠሚዮም ዘቖምዎ ቅዋም ዘይድፈር፣ which is መናባበሪ ናይቲ ሕብረተሰብ። ኣብ ነፍሲ ወከፍ ዘን ጠቐስኩልካ ዓድታት ከኣኒ ወይ ከባቢታት ብከምዚ መሰረት ከኣ ነብር ነይሩ ህዝብና። እቶም ሕግታት እንዳባ ኣዝዮም ኣነየቲ እዮም። ንዝኾነ ይኹን ናይ ሰብ ኮነ ናይ እንስሳ ከም ዝዓንተዎ ዝገለጽክዎ ንኹሉ መሰል ዝሓቁፍ ከም ንዓይ ዝረኣየ። እዚ መሰል ዋላ ጥልያን መጺኡ ኣይተንኮፎን። መናባብሪ ናይቲ ሕብረተሰብ እንታይ እዩ ምስ ረኣየ፣ ዋ፣ እዚ ደኣ እሞ ካብዚ ንላዕሊ ዘሎ እዩ ኢሉ ብኡ እዩ ጠጠው ኢሉ። እንግሊዝ ከምኡ፣ ጃንሆይ ከምኡ፣ እቲ ሕጊ እንዳባ ኣይትንከፍን ስጋዕ ዛ ኮታስ ኣኹርዓካ እዩ። ዳትስ ኢት። ኣነያት እዩ። ማለተይ ኩሉ ግዜ ሲ ኤርትራውያን ንኾርዕ እንዲና። እወ። በቲ ታሪኽና ዋላ ቃልሲ መጺኡ፣ ናጻነት መጺኡ፣ ግን እቲ ዝዓበየ ዘኹርዓካ ኸኣ ኣብቲ ቀደም እዋናት ሕግታት እንዳባ ብሕግታት መሰላት ደቂ ኣንስትዮ ከም ዝጠቐስካዮ ናይ እንስሳ ከይተረፈ ምህላው፣ ዋላ ኣብ ገለገለ መርዓታት ከማን ኣነሲ ተረኸብኩሉ ነይሩ ኤርትራ ምስ ከድኩ ብሕጊ እንዳባ ገሊኦም ዝዛረቡ ገሪምኒ ንዓይ። I remember ኣቦይ እውን መጽሓፍ ኣንብበልና ነይሩ። ግዜ ኣንብቦ ሕግታት ይብለና ነይሩ። እታ መጽሓፍ ሕጂ ኣይዝክራን ኣበይ ከም ዘላ ከማን። ግን ካብቲ ሓደ ዘኹርዓካ ነገራት እዩ። ግን ኣብታ ካልኣይቲ ክሓተካ ዘለኹ፣ ዝምድናታቶም ምስ ነናቱ ሕጊ ለገጭዋ፣ ሕጊ ሰራየ ኣበይ ይራኸቡ? ፍልልያት ኣለዎም ዶ? ጽቡቕ። ሕጂ፣ እቲ ትፈልጦ እንዲኻ ትገልጽ? እዋ። ናይ ኣድግና እንተገለባ ብዙሕ ኣይሰራሕኩላን፣ ዲብ ኣይኣቱን እየ። ኦኬ። ከም ዘላተ ክሓልፋ። እዋ። ምክንያቱ ነገር ሰይጣን ኣይፈልጣን፣ ዘይትፈልጦ ነገር ክትምልስ ክውና ኣይኮነን። ኦኬ። ናይ ኣትከ ምልጋእ ፍልይ የብሎ እዩ ካብ ኩሎም። ኦኬ። ናይ ኣትከ ምልጋእ መብዛሕትኡ ንጓል ሞር ሳፖርት ትገብር እዩ። ንደቂ ኣንስትዮ ንደቂ ዝድግፍ ኣንስትዮ። ማለት እዩ። በቃ። መርሓባ። ዋላ ነቲ መደገፊኡ ምክንያት እንተ ደኣ ደሊኻ እውን ክትንትነልካ ክእል እዩ። ካብቲ ካልእ ዝፈልዩ። እስኪ መደገፊኡ ምክንያት እንታይ እዩ? እው፣ እስኪ መደገፊኡ ምክንያት ጓል ኣትከ ምልጋእ ኣዝያ ብሕጊ ትከ ምልጋእ እዋ። ዋሕዚ ተኺላ እሾኽ ሓፂራ ብኣግባብ ዝኣተወት ካብቲ ተገዝመቶ ገዝሚ 10 ከብቲ እንድሕር ተገዚማ ወይ ሓሙሽተ 50 ተኮይነን እንድሕር ተፈላለያ ኣዝዩ ብቑዕ እንታይ ሽሙ ኣለዋ ፌር ዝኾነ ነታ ኣንስተይቲ ንኣብነት ኣብ ሕጊ ልገጭዋ ክመፀካ ወይ ካልኦት ሕግታት ንሳቶም ሕጂ ኣብ ገሊኡ ንኣዋልድ ብዙሕ ክሳይ ኣይገብርዎን እዮም። ኣብ ፍትሕ ምስ ዝመፅእ የድለካ ኣለዎ ምቅሊ። ምክንያቱ እተን ገዝሚ ኣቦኻ ተላይ እዩ ድምቀል ካባኻ ቋርፃ ዝበሃል ኣሎ ድሕሪ 3 ዓመት 2 ዓመት። ሶ ኣቦኻ ኮላይ ካብተን ገዝምኻ ፍርቂ ምቀል። ኣቦኻስ ካብ እወ። ከመይ ገይሩ ምፅኡ? ብኸመይ? መፀካ ኣነ ራሰይ ከምኡ። ሕጂ እታ ጓል ፅቡቅ። ኣብ መጨረሽታ ኣቦኻ ንስኻን ምስ መቐልኩም ቋርፃ ክልተ ሕሙም ምስ ኮፍ ምሰሉ 10 ከብቲ 18 ከብቲ ወረበር ካብተን ዘለዋ እወ። ፍርቂ ፍርቂ ትቕማቐል። እወ። ኣቦኻ ኣዴኻን ቅድም ክዳን ኣቦ ብዕራይ ክዳን ኣደ ላም ክደኑ መልዕሉ። ምክንያቱ ኣብ ግዜ ሕፀ እወ። እገልግሉ ነይሮም እዮም። ሕምባሻታት ምክት ሒዞም ክኸዱ እዮም። ወርቂ እውን እዘዙ እዮም። ሕጊ ከም ልጋእ ሕጊ እንዳባ ብምልኡ ደይ ፅግና ይስበር እዩ ዝብል። ድየብሉስ ኣይኣዝዝ እዩ። ኣይኣዝዝ። እወ። ሕጂ እቲ ፅቡቕ ናይ ሶ ተደይብልካ ክትእዝዝ ኣይትኽእልን ኢኻ። እወ፣ ድሕሪ ገዝሚ መልሲ ደይትቦ ኮንካ ነቲ በጓል ክትእዞ ይብልካ። ደይ ፅግና ይስበር እዩ ዝብል። ተረዲኣ? እቲ ኣቦ ወዲ ተለቂሑ ተለቃቂሑ ወርቂ ስተርሊኒ እዩ ነይሩ ሽዑ ወይ ገለ እንድሕር ምፅኡ እሞ ንድሕሪ ነቲ ወርቂ ዘይትመልሶ ኮንካ እወ። ኣይግባኣካን እዩ ብሕጊ እብል። እብል። ናይ ኣትከ ምልጋእ ሕጂ ኣብኡ ክሊር ገብሮ። ኦኬ። እስኻ ግን ወራድ መርዓ ኣባና ሕጂ ብዚ ካልእ እዚ ከባቢ ሕጊ ለገጭዋ ካርኔሽን ገለ መለ ላም በልዓካ። ሕርዶ። እወ፣ ሕርዶ። ላም ሕጅካ ላም ሕልፎ እወ፣ ትኸይድ። እወ። ሕጂ ዋጋ እታ ላም፣ ዋጋ እታ ወርቂ፣ ዋጋ እቲ ዝርያ ተኣኻኺቡ ነቲ ሰብ ካብ ዓቕሙ ንላዕሊ ክኸውን። ክኸውን። ሕጂ እንድሕር ድየብሉ ከዓኒ ክንህበኩም ዓስቕሊ ኢና፣ ግን ብዝኾነ ኮይኑ ዘበን ርኢኻ ሕለበኒ እያ ትብል ጓል ላም፣ ዘራእቲ ኣይደገፈና ንብሉኻ። እንታይ ትገብሩ? እታ ጓል ኣይትሓጋን እያ፣ ሕጅካ እያ ትኸይድ። እዚ እውን ነይሩ። ሕጂ እዚ እቲ ድኹም ሳይድ መብዛሕትኡ ኣብ ኣትከ ምልጋእ ጤል ኢኻ ሕጅካ ትወፍር። ሕልፎ ጤል ሒዞም ይኸዱ ወይ ምክት ስራሕ ይፃሕልቡኻ፣ ሓሪድካ ናትካ ምግቢ ኢኻ በሊዕካ ትኸይድ፣ ናትካ ስጋ። እታ ሒዝካ እታ ሒዝካ እያ ትኸድካ። ከምዚ ናይ ኣብዚ ዓዲ ሲ ናቶም፣ ዳርጋ፣ ሒዞም ይኸዱ ምሽ? በቃ፣ ከምዚ ፃዓዱ ሲ ኣብ ገዛ ፓርቲ ልዩ እንድሕሪ ዓዲምካዮ፣ እወ። ዊስኪ ሒዙ ዝመፀ፣ ዊስኪ ሰቲ፣ ዊስኪ ሰትዩ፣ እታ ተረፍ ሒዙዋ ይኸይድ። ኣብኡ ድማ ኣብ ናይ ሕጊ ትከምልካ ከምኡ እዩ። ኣብቲ ናይ ጓል ናይ ፍትሕ ጉዳይ ክትበፅሕ ከለኻ ከዓ፣ ፅቡቕ ነታ ጓል፣ ሕጊ ትከምልካ፣ ሳፖርት ይገብራ እዩ። እታ ጓል ግን እንድሕር ዘይንፈልጦ ብዙሕ ኮይንና። ንስኻን ኣቦኻን፣ ክልተ ሕሙ 10 ነይረን 30 ከብቲ እንድሕር በፂሐን ወይ 20 ከብቲ ድሕሪ 3 ዓመት ኢኻ ብርካ ትወፅእ ባይዘዎ። እወ። ሓሰርቲ ጉልበት። ሓሰር ብጉልባብ ጤሳ ምሕታት። 3 ዓመት ኢኻ ኢልካኒ? እወ፣ እታ መርዓት እንዳተመላለሰት እያ ትፀንሕ። ኦኬ። ከምዚ ሕጂ ተመርዒኻ ሽዑ ሽዑ ትተኣኻኸብ። ኣይተኣኻኸብን። እሱ ሕጂ እታ ጓል ትዳራጆ። ናይ ኣዴታታ ብቕዓት፣ ሰብኣያ ከመይ ከም ትሕዞ ብምሉእ ኮታ እቲ ናይ ሲትነት ናይ ክሽነ ዝበሃል እኹል ብቕዕቲ ሰበይቲ ትኾነልካ። ምሳኻ ትምለስ፣ ላዕሊ ኣቦኣ ትኸይድ። ሕጂ ኣብዚ እስኻ ከዓ እቲ ቆጠባኻ ከዓኒ ንኣቦኻ ትሓርስ፣ መሰለስ፣ ቅድም ርባዕ፣ ዳሕራይ መሰለስ ትምቀል። ካብቲ ተመቐልካዮ እኽሊ ጌርካ ጎጆ ሰሪሕካ፣ ንሕና ሕጂ 3 ዓመትና 2 ዓመትና ጌርና ኢና ቋርፃ ሓዳርና ክንገብር ኢልካ ንሓሙኻ ትነግሮ፣ ሓሙኻ ብርኮም ነውፃእ እዮም ደቀና ብለካ። ሕሙኻን ሓቦታትካን ኮይኖም ከዓኒ እዚአን፣ እዚአን፣ እዚአን ብርኮም ነውፃእ እዮም ሕጂ፣ ከታሲ ጠጉሉ ቋርፃ ይበሃል ከማን። እንታይ ይበሃል? ቋርፃ። ቋርፃ? ቋርፃ፣ እወ። ሕጂ ብርኮም ምፃእ ማለት እዩ። ሕጂ ኦኬ። ሽዑ እቲ ትኽክል ኣቦኻ ዝወሰዶ ወሲድዎ ኣሎ፣ እቶም ክልተ ላምን ብዕራይኒ እወ። መልዑለ እዮም። ኣብቲ ክስታይ ይኣትዉ እዮም። እወ። እቶም ካልኦት ከብቲ ትማቐል ሕሳባት ናይ ገንዘብ እውን ክንደይ ወፃኢታት ነይሩ፣ ፀብፀባት ገይሮም ዓፅውልካ። ነታ ጓል እንድሕር ደይፈቲኻያ፣ ድሕሪ 3 ዓመት ወይ ድሕሪ ዓመት እንድሕር ፈቲሕኻያ፣ እታ ጓል ሳልሳይ ኣፍ ሕጃ እያ ትወፅእ ዘላ። እወ፣ ሳልሳይ ኣፍ ካብተን ጥሪት ሲ? ካብተን ጥሪት ሲ? ካብ 20 ነይረን። እወ። እተን 20 ኣወራሪድካ ሸሞንተ ኣቦኻን ኣዴኻን ወሲዶመን። 12 ተሪፈናኹም። ድሕሪ ቁሩብ ቀጺልኩም ናብራኹም ኣይቀጸለን፣ ፍትሕ ኣዊጅኩም። ፍትሕ እንድሕር ተኣዊጅኩም ፍርቂ ትመቕላ ኣላ። እታ ጓል እንታይ ሕጃ ትኸይድ ኣላ? ዋ፣ ሓቅኻ ኣለኻ። ተረዲኻ እንተሎ? እወ፣ ተረዲኤካ። እዚ ጓል ከኣ ክትምርዖ ከላ ብሕጊ እንዳባ ወዲ ዓዲ ኣብኡ ሓሳ እዩ ዝበሃል፣ ወዲ ከብዲ ዓዲ። ወዲ ከብዲ ዓዲ፣ ንኣብነት ንስኻ ወዲ ዓዲ ገብራይ ተኾንካስ ወዲ ዓዲ ገብራይ ኣብ ከብዲ ዓዲ ዋሕስ ክወሓስ ኣለዎ። እወ። ብመሰረት እዚ ንምንታይ እዩ ከምኡ ዝግበር? ንሳ ገለ ነገር ተኾይኑ ናይ ቀለብ ቆልዓ ሽግር ገለ መለ እንድሕሪ ፍትሕ መፂኡ ይመፅእ እንዲ ኩሉ ሳዕ፣ ተዓገት ዋሕስ። ዋሕስ ኣፍ የብሉ፣ ፃፀ ደም የብሉ። ድራር ሓሪመት ሕጂ እንድሕሪ ኢሉ ኣብ እንዳ ዋሕስ ከዓ ንዋሕስ ከዓ ዓጊትዎ ኣብ ቦታ ጓል ሽዑ ምሸት እዩ ድራር ሃባ ድብሎ። ከምዚ ናይ ሕጂ ፅባሕ ድሕሪ ፅባሕ ወርሒ ክልተ ወርሒ ይፅበ። መርሓባ። ኢንፋክት ሽዑ ከፊሉ ንሱ ትዋሕስ ካብቲ ኣቦ ወዲ ወይ ካብቲ ወዲ ትድወለደላ ብዓፀፌታ ከፈል ኢሉ። ዕፅፊ ማለት እዩ። እወ። ባዕሉ እሱ ዝቐደመ ድራር ሓሪመት ነታ ስንግል ሰበይቲ፣ እተን ዝግባኣ ክህብ ኣሎ። ዳኛ እንታይ ድብላ? ክፈላ ዋሕስ እንዲኻ ስኻ። ዋሕስ ኣፍ የብሉ፣ ፃፀ ደም የብሉ። ኣብ ዋሕስ ማእኸል ፃፀ ደም የብሉ። እወ፣ ኦኬ። ኣብ ማእኸል ባይቶ። ዋሕስ ኢልካ እንዲኻ። እወ፣ ዋሕስ ኢልካ። ክፈላ በል ሕጂ። ሕጂ እሱ ከፊሉ ኣብ ጎደባ ዓዲ ገርም። ኮይኑ ነቲ እወ። ከሲሱ ኣነ ከፊለ ኢሉ ብዓፀፌታ ከፈለ እዩ ድብሎ። እንድሕር ኣብ ምትላኽ በፂሑ ማለት እዩ። ምትላኽ በፂሑ። ሕጂ ኣብዚ፣ ከምዚ እዩ ድብል እቲ ኣገባብ ሕጊ እንዳባ ንጓል እዚ ከተውሕስ ከለኻን እቲ ጋራንቲ ናይታ ቆልዓ። ኣብኣ ክሓተካ ዘለኹ እዚ ሕጂ ናይ ቁርትሌግ ኩሉ ግዜ ክሓትት ክብል እንዳበልኩ እንዴ ንጓልካሲ እንተገደደ ንዝበ ሃባ ወይ ከዓ ንዓባይ ጓልካ ዝበሃል ምስላታት። ዝዓበየት ጓልካ። ዝዓበየት ጓልካ እንተገደደ እንታይ እያ ትብል? ጎርዘየት ጓልካ ንዝበ ሃባ። ብኸመይ እያ እሳ? ሕጂ ኩሉ ግዜ ኣነ ክሓትት እየ ደሊ መስኪ እዚ ኣብርሃለይ ካብኡ ንእሽተይ ካብ ተንከፍካዮ። እወ፣ ሕጂ እንታይ ብኸመይ እዩ መፂኡ እዚ? እሱ ትበሃላቲ ጓል እንድሕር ኣኺላ ኣብ ስክፍታ ኢኻ ትኣቱ። እወ፣ ግዜ እታ ጓልሲ፣ እወ። ምኽንያቱ ክንዲ ናይ ሕጂ ዘይስሩዕ፣ ቅድሚ ቃል ኪዳን ምግባር፣ እወ። ቅድሚ መርዓ፣ ቅድሚ ኣገባብ ጓል ብወሰን ኣይትጠንስን እያ። ኣይነበረን ኣይክብልን እየ ነይሩ እዩ፣ ግን ኣነያት ኣይኮነን። እወ። ብጣዕሚ ነቲ ስድራ ቤት ጓል ክስቶ መርዓ ደቂላ ተባሂሉ ብዙሕ ሽማን ደይ ሽማን ውሃባ ነታ ውሃባ ስድራ ቤት ከይተረፈ። እወ። ስለዚ እዚ እዩ እቲ መሰረታዊ። እታ ጓል ግን እንድሕር ዓብያ ሃባ። ሃባ ማለቶም እዮም። እወ፣ ሃባ ማለት። ገለገለ ሲ ከምኡ በሃል ከሎ ሲ ዝብ ሃባ እንታይ እዩ? ኖ። ካልእ ቃል ዘይጥቀሙሉ እወ፣ ድብል ከም ሕቶታት ኣበሃህላ መፅእ እዩ፣ እዩ። ኣበሃህላ እዩ ምሽ? ሕጂ ክመፀካ እየ። እወ። ሓንቲ ሰበይቲ ነይረን ፀማዓይ ስዋ ሲ ጓለን ጎርዜ ኣኺላ። እወ። ሕጂ ኢልወን ስዋ ትሰትኡ፣ ዋ፣ ኣደይ ዓባይ ኢልወን እየ፣ እዛ ጓልክን ደይነመርዕዋ። እወ። ንመን ኢለንኦ ኸ ኣሳተን ኣኺላ ኣላ። ምኽንያቱ ሓደ ጎበዝ እንድሕር ተረጊፅላ እወ። ፅቡቕ ኣይኮነን። ዋ፣ ንሰርሕ ማሕረሻ ኢልወን። ዋይ፣ እታ ጓለይ ስንሰርሕ ማሕረሻ ሓጓዳ ኢለን እየን። እወ። በቲ ናይ ሽዑ በሃህላ። እቲ በሃህላ። ማሕረሻ ምስራሕ፣ ፈርኔሎ ምስራሕ ጥበብ እዩ። ጥበብ እዩ፣ እወ። እቲ ሽዑ ግን ሓጓዳ ተባሂሉ እዩ ዝፍንፈን። ተመንበር፣ ያ። በቲ ሽዑ ዝነበረ እወ። ድሕረት። እወ። ሕጂ ኣብ ገሊኡ ድሕረት፣ ኣብ ገሊኡ ምዕቡል እዩ። ምዕቡል እዩ። ናይ ሕብረተሰብና። እወ። ሕጂ ዋ፣ እታ ጓለይሲ ንሰርሕ ማሕረሻ ኢለን ልበን ሃሪመን። ዋ፣ መሶቕ ዶ ሕሻ ኢልወን። ሶቕ ዶ ሕሻ። እወ፣ እቲ ካስተመር ስዋ እወ። ዝሰቲ ኮይኑ። ሕጂ ለይቲ ደቂሸን ከለዋ ሓሲበን እተን ሰበይቲ። ዋ፣ ኣነስ እዚ ርሙ ወዲ ከምዛ ኣታ እዛ ጓለይ ኣኺለ ውፅእ ክብል ከለኹ ኳላ ጉፅላ ሰተይቲ ስዋ መፂኦም ገለ ኢላ ሰበይቲ ብስክፍታ እያ። ንፅቡሕ ኢዱ ከም ኣመሉ ስዋ ክሰቲ መፂኡ። ኣታ እንታይ ደኣ ደልካኒ ትማሊ? እንታይ ግዲ ኢለክኒ? ብዛዕባ ጓለይ፣ ዋ፣ ጓልክን ከነመርዕዋ ኢለክን። ድሓር ከዓ ዋይ እታ ጓለይ ስንሰርሕ ማሕረሻ ኢልክን። መሶቕ ዶ ሕሻ ኢልክን። በል ስቓይ ሕሻኒ ኣምፃእ እያ ትሰርሕ ማሕረሻ ኢለ። ለቢመን ሓዲረን እተን ሰበይቲ ጓለና መርሓባ ኣብሉኻ። መርሓባ፣ መርሓባ ኣስገደ ሓወይ። እዚ I think ብዙሕ እንዲኻ ተንኪፍካልና፣ ብዙሕ ከማን ምሂርካኒ፣ ንዓይ እውን ተማሂረ። ኦኬ። ሓወይ ከማን ምሂርካዮ ኣለኻ እንዳ ቪድዮ እንዳቐርሐ ከሎ። እዞም ቁርትለይ ኣብ ናይ 90ታት ናይ 80ታት ኢና ብዙሕ ግዜ ብዛዕባ ሕጊ እንዳባ ንግደስ እሞ፣ ኣብ ምዚ ዘሎ ሕጂ እዚ ሕጊ እንዳባ ከምዚ ክትጠቕሶ ፅናሕካ፣ እንተዝህልወና ሕጊ ብህዝቢ ዝወፀ ኣብ ኤርትራ ማለት እዩ፣ እዚ ንፈልጦ፣ of course ሕጊ ኮንስቲቱሽን የብልናን ኣብ ኤርትራ። ከመይ ምጠቐመ ኢልካ ትሓስብ? ወይ ድማ ብናትካ ርእይቶ ከመይ መገልገለ ኢልካ ትሓስብ ንስኻ? እወ፣ ሕጊ እንዳባ ኣዝዩ ኣነያት እዩ፣ ኣገልጊሉ ከዓ እዩ ንነዊሕ እዋን። ብመሰረት እዚ ሕጊ እንዳባ ከም ዘለዎ ቅዋም እዩ። ሓደ ሓደ ጉድለት የብሉን ኣይንብልን። ምስቲ ዝነበረ እዋን ኩሉ ሳዕ ምስ ግዜ ዋላ እዚ ዓዲ ኢቮልቭ እናገበረ ንድኸይድ። እወ፣ ዘረባ ዘበን ንደቂ ዘበን እዩ። ዓደይ ትበሃል። ሕጂ እቲ ብመሰረት እዚ እቲ ዝበዝሐ ዳርጋ ሰለስተ ርብዒ፣ 75 ካብ ሚእቲ፣ ኣገልግሎቱ ዕዙዝ እዩ፣ ጽቡቕ እዩ፣ ኣከባባሪ እዩ። ናይ ሰብ ይኹን ናይ እንስሳ መሰል ዝሕሉ እዩ። ኣነ ቅድሚ ሕጂ እውን ኣብ ገለ ኣጋጣሚታት ንገለ ዓበይቲ ናይ መንግስቲ ወኪላት ዝሓተትክዎም ሕቶታት ነይሩ ብዛዕባ እዚ። ብመሰረት እዚ ግን ስራሓሉ ኣሎ፣ ነጽንዖ ኣለና እዮም ዝብሉ። ስጋዕ ክንደይ ነዊሕ እዋን ወሲዱ፣ ኖ ኮመንት። ሓቂ ኣላ። ኣብ ከባቢ ኸ ይጥቀሙሉ ዶ ሕጂ ካብ ከተማ ውፅእ ኢልካሲ? ኖ፣ ኖ፣ ኖ። የለን። ሕጂ በቲ ናይ ስርዓት እዩ ዝኸይድ ዘሎ። እወ፣ ሕጂ ስርዓተ ዝያዳ ኣብ መውስቦታት እንዲዮም ዝድቆሱ። ኣብ መውስቦታት ሕጂ ኣብ ኤርትራ ብሕጊ ተደይተጋግየ 163 ድዩ ገለ እቲ ዘለካ ንብረት ገለ መለ ካብ ሕጂ ንጅምሮ ኢልካ ትገብሮ ኣሎ። ከምዚታት እዩ እቲ እንታይ ሽሙ? መርሓባ። ሶ እታ መልስኻ ሲ የለን፣ because መንግስቲ እውን ንክጥቀመሉ ግን ተስፋ ንገብር ኢና። ዋላ ሕጂ ጓል ገጭዋ ኢልካ ጓል ካርኔሽን ኢልካ ኣይተውዕልን ኢኻ ኣብ ኤርትራ። ትወሓዝ ዶ ብሕገ መንግስቲ ነብሳን ወርቃን ኢልካ ብሕገ መንግስቲ ትገብር፣ ሰለስተ ተጠመቕ፣ ሰለስተ እዮም ተጠመቑ። ሕጂ እውን ከምኡ ገይረ ነይረ። ኣስገደ፣ ፊተውራሪ በረኸታ ብጣዕሚ የመስግነካ። ብዙሕ ምሂርካና ብዛዕባ ሕጊ እንዳባ። ቀጻሊ እውን ኣለና ወለዶታት መብስቦታት ክንኣቱ ኢና ጸኒሕና። ሰማዕትና ክትሰምዑ ጸናኹም ኣስገደ ፊተውራሪ በረኸታ ኣብ ጭቃ ዓዲ ኣብ ካልጋሪ ብዙሕ ዘገልገለ ኣብ ኩሉ ኣብ ውራይ ኣብ ሓዘን ኣብ መርዓ ደማዕርጎ እዩ እሞ ብጣዕሚ የመስግነካ ምሉእ መጺኻ።